ሬድዮ ኤረና። ክቡራት ሰማዕቲ ሬድዮ ኤረና፣ ኸመይ ቀኒኹም? ኣብ ናይ ሎሚ መደብና ተቐማጦ ሕቡራት መንግስታት ኣሜሪካን ከተማ ሲያትልን ከባቢኣን ዝኾና ደቂ ኣንስትዮ ብውልቅን ብጉጅለን ክገብርኦ ዝጸንሓ ንሃገርና ገለ ንግበር ዝብል ተበግሶ ናብ ዕብይ ዝበለ ኣኼባ ኣሰጋጊረን ዝገበርኦ ዘተ ዝምልከት እዩ። መጀመርያ ግን ተን መንእሰያት ደቂ ኣንስትዮን ብዛዕባአንን እሰንን ዝሃብኦ ርእይቶ ዝምልከት ከነቕርብ ኢና። ሰናይ ምክትታል። እዚ ድምፂ ራድዮ ኤረና እዩ። ኩላህና ሰላማዊ ሰልፊ ክንወፅእ ኣለና። ሰላማዊ ሰልፊ እንድሕር ወፂና እቲ ሕቶና ንመን እዩ ነቕርብ? ንምሳሌ ማለት እዩ። ኦፍ ኮርስ ኢሳያስ ከም ዘይሰምዓና ንፈልጥ ኢና። Already it's been doing። ኤምባሲ ጥልያን ሕጂ ምሽ ሰልዲ ትህቦላ፣ ጠጠው ከብል፣ ፍራንስ ትሰርሓሉ ከም ዘላ ትዛረብ ኣላ። ንኢትዮጵያን ናይ ኤርትራን ወኪሉ ኢትዮጵያ፣ ፕራይም ሚኒስተር ኣብይ ይዛረብ ኣሎ። ንሱ ጠጠው ከም ዘብል ወፂና ክንዛረብ ኣለና። ስቕ እንድሕር ኢልና ግን ንሳቶም ከማን ዕድል ይወሃቦም ኣሎ፣ ዝዛረቦም የለን፣ ሰብ የለን እዮም ዝብሉና ዘለዉ። ከይደ ነይረ ኖቨምበር፣ was nobody ኣብ ዓድና። ኣብ ዓድና ካብኡ ይጀመር ገለ ዝበሃል ነገር ኣሎ። ኖ፣ ክጅምሩልና ኣይክእሉን እዮም። ንሕና ኢና ኣብዚ ወፂና፣ ሰላማዊ ሰልፊ ወፂና፣ በቃ፣ you know፣ ኡይ ክንብል ኣለና። Like፣ ኩላህና ማለት እዩ። We have to sacrifice። ካልኣይ ከዓ ሰልዲ ክነዋፅእ ኣለና። ሰልዲ ከዓ ብምንታይ እዩ? ዌብሳይት ጌርካ ከምዚ ናይ ኢትዮጵያ ክንርኢ ኣለና። You know፣ መልክዕ ሃበኒ እምበር ሞያ ካብ ጎረቤት ይበሃል። ናቶም ሕጂ ፋንድሬዚንግ ኣለዎ። ሕጂ ትርእይዎ፣ like፣ ዶላር አ ደይ ኢሉ ዘበሎ ኣሎ። ከምኡ ዓይነት ዌብሳይት ጌርና ንሕና ከዓ ከምኡ ጌርና ዶላር አ ደይ እንዳገበርና ድዩ ከምኡ ዝሰርሓልና ሰብ ከማን ኣነ ረኺበ ኣለኹ ማለት እዩ። If you guys wanna contact me፣ ዌብሳይት ቢልድ ዝገብር ሰብ ኤርትራዊ እዩ። He said he will do that. So the whole nation, the whole country ከምኡ ጌርና ሆ እንድሕር ኢልና ክነውርዶ ኢና። ግን ስቕ እንድሕር ኢልና ግን በብገዛና ዘለናዮ ትሓምም ተብል፣ ኖ፣ ለውጢ የብልናን። So we have to progress። ንሳ ክብል ኢለ። ግን ዝበለታ ሕጂ ነተን ንኣሽቱ ዝበለት እቲ ቋንቋ ቁሩብ ክኸብደን ስለ ዝኽእል ንሕና ትግርኛ ንዛረቦ ነቲ ቋንቋአን ገይረን ክዛረበአን ዝኽእላ ዋላ እቲ ናይ እንግሊዝ እውን ንስኻትኩም ኮፍ ኢለን ክዛረበአን ናተን መግለፂ እውን ክህባለን ከም ዘለዋ ክንገብር ኣለና ማለት እዩ። እዘን ዘለኽን መንእሰያት ደቅና፣ ደቂ ተባዕትዮ ደቅና ከማን ኣለዉ። ከምቲ እዞም ናይ ህግደፍ YPFDJ ኢሎም መንእሰያት ዝጉስጉስዎም ዘለዉ፣ እተን ደቂ ኣንስትዮ ኸ ዓቢ ግደ ኣለክን። ነቶም ደቂ ተባዕትዮ መሳተኹም ብናትኩም ቋንቋ ኣረዲእኽን ንኹሉ ጠርኒፍክን፣ ናይ ደቂ ኣንስትዮ ጥራይ ኣይኮነን፣ ብዘይ መንእሰያት ከማን ንሕና ክንዕወት ኣይንኽእልን ኢና። የሕዋትክን ጠርኒፍክን ኣምጽኦም። ኩላቶም ደቅና ምሳና ዘዕበናዮም ደቅና ኣብ ውሽጢ ገዛና ኩሉ ናይ ሃገሮም ጉዳይ ይርድኦም። ዋላ ኣፎም ከፊቶም ኣይውፅኡ። ስለዚ they're ready to go out with you guys, so reach out. እቲ ዝግበር ዘሎ ከዓ እቶም መናእሰይ፣ ናተን ግሩፕ ከምቲ ዝበሃል ዝፀንሐ ናተን ኣጀንዳ ገይረን ሽማግለ እንድዩ ዋና ፀሓፊ ድዮም ገይረን ኣወዳትን ኣዋልድን ክእክበኦም ይኽእላ እየን። እሳተን ኣብቲ ከለዋ ከማን ክገብራ ክእላ እየን እንዳተዛረባ ኣጣ ኣቢለን እየን ዝገብሮ። ንሕና ላኪን ደዊልና ኢና ንዛረብ ማለት እዩ። ስለዚ እቲ ግዜ ይቕየር ስለ ዝኾነ እሳተን ኮንፈረንስ ከማን ይስምዐን ካብ ምሳና ዝኾና ንበይነን ኮይነን ነንሕድሕደን ተዘራሪበን ክእክባን ክእከባን ይኽእላ እየን። ምዕልተን ወሲኸን መዓስ ገብርኦ ናተን ምልከት ማለት እዩ። ግን ንሰን ንሕና ክንድግፈን ክንክእል ኣለና። ንሰን ብዘይ በኣና ክኾና ኣይክእላን እየን። ሓደ መምርሒ ዘይብሉ የብሉን ማለት እዩ። ንሰን ካበየን ክምርሓ? ካባና እየን ክምርሓ። ዳሕራይ ከዓ ንሳተን ከዓ ይመርሓ ማለት እዩ። ሓደ ሰብ ማዕዶ መእሰር ዘይብላ ኣይትተሓዘን እያ። መእሰር ዘይብሉ ቆልዑ ከዓ ክኾኑ ኣይክእሉን እዮም። ደቅና እውን ከምኡ እዮም ማለት እዩ። ስለዚ ሲ ካባና ንበይነን ኮይነን ተኣኪበን ክንደይ ኮይነን የፀርያ እሞ ደሓር ኣባና ክሕወሳ ከለዋ መናእሰይ፣ ማሕበር መናእሰይ ይበሃላን ማለት እዩ። እዚ ደቂ ኣንስትዮ ዘይብሉ ቃልሲ ኣይዕወትን ንብሎ፣ መንእሰይ ዘይብሉ ቃልሲ ከዓ ኣይዕወትን እዩ። ግን ሓንቲ ነገር እቲ መንእሰይ ንበይኑ ተጠርኒፉ ክፍለ ኣለዎ ዝብል ርእይቶ የብለይ። ክጥርነፍ ኣለዎ ድግፎ እየ፣ ቅድም ዘሎ ኣይኮነን። ግን እንድሕር መንእሰይ ንበይንኩም ተጠርነፉ እንድሕር ተባሂሉ እቲ ተመክሮ ካበይ ክወስድዎ? ካበይ ትመፅእ? እቲ ትምህርቲ ሲ ካበይ ክቐስም? ከምዚ ሕጂ ግን ኩልና ብሓደ ዓበይትናን ንኣሽትናን፣ እንድሕር ደኣ ተጠርኒፍና ፀኒሕና፣ ጎኒ ጎኒ ናቱ ከዓ እቲ ናይ መንእሰይ ጥርናፈ ክንገብር ንኽእል ኢና። ፀገም ዘለዎ ግን ንሕና ጥራሕ ዓበይቲ ንበይንና ንእሽተይ ከዓ ንበይኖም እንተኮይኑ ግን ፅቡቅ ኣይመፅን እዩ። ክልተ ግሩፕ እዩ ዝኸውን ዘሎ። ኣነ እኮ ካብ ቀደም ዝተቃወምኩ እየ። ከምዚ ተኣኺባ ስለ ዘይነበረ ግን ክዕወስ ኣይከኣልኩን። ኩሉ ግዜ ግን ኣንጻር እቲ ስርዓት እየ። ሕጂ ብጣዕሚ እየ ተሓጒሰ። ከምዚ ጌርክን ምእካብክን ቀጽሎ፣ ንቐጽሎ። እንድሕር ሰሪሕና ኢና ከዓ ክነልምዕ ንኽእል። So ሕጉስቲ እየ። ዘሎ ዝሕገዝ እዚ ክእል እየ። ኤኒ ታይም ክድውላለይ ትኽእላ ኢኽን። ካልኣይ ክብሎ ዝደሊ እዘን ንኣሽቱ ደቅና ሕጂ ካይከዳ ከለዋ፣ ክምዝገባ ኣለወን፣ ከምፃ ኣለወን ከምኣተን። ምክንያቱ ከምቶም ንሪኦም ዘምፅኡ ንሳቶም እውን ብኢንተርኔት እናገበራ መሓዙተን ኣዕሩኽተን ገይረን ክዓብያ ኣለወን። ንሳተን ድሕሪ ዓብየን እየን ካብ ንዓቢ ንኽእል ንሕና ማለት እዩ። We don't want to point fingers. We don't want to say this happened, this, that, what. It doesn't matter the past. You just got to go forward. So that's my idea. But now I really, really want people to demonstrate because they think we give up. They think Eritrea doesn't have no people. So we got to show them we are concerned about the country. We have to demonstrate. And I know it is hard. I've never been even involved. This is my first time. I talk about it, but I never be like in it. But I am in it, and I'm happy to help. You know, always my power. And we all should do that because this is like a last time. We don't have no time. The reason we have a time, actually, the fact they have their own issue. Because Oromo and Amhara, they are a big group, they fight. I think that's the sign God gave us a chance. So we should use it. If we get together, and we're done. We're done. So we have to get together and demand our country back, like all of us. እዚ ድምፂ ራድዮ ኤረና እዩ። I just wanted to say for the young people that are here, Soliana, Aster, I think it's really important for us right now, before we leave today, to come up with a very specific plan of what we're going to do. Because for me, I know when I talk to people about this meeting, they want to know what they're getting involved in and what is the plan. And so I know ናጽነት has come up several times, so if it's Independence Day, let's start organizing. If we're not going to do ጓይላ, let's forget it and start saying what we're going to do, not what we're not going to do. So for me, my idea is that, like you said, Aster, yeah, Aster, is to have a demonstration. I think it's important. I think how we do the demonstration is important though, because if we remember in the festival, when we came, all of us together, there was a lot of ጸርፊ, you know, for like older women from the men, you know, and that set a really bad taste in a lot of people's mouth, and that makes the divide bigger. We have to have community guidelines. How are we going to treat, how we treat the people when we talk to them, it makes them know who we are, you know? So that's the first thing I think we need to be, say, how we want to show up to the demonstration, if we're going to do that. And then also, if we care about the education, ማለት ታሪኽ ክንነግሮም ንመንእሰያት, we have to have some kind of a workshop on Independence Day. Bring everybody together in the beginning, in the morning before it starts. Let's talk about the Federation. Let's talk about how we got to where we are now and why we're here. And then go and demonstrate and then do something in the evening, whatever, you know, but let's start talking about a plan because we only have like a month left, right, until May 24th. So that's what I wanted to say. Let's come up with a plan, and then from here you can tell your kids to come. I know a lot of people, we've been talking for 2 years, you know, Abel, Feden, all of us, we've been talking. And this connection is so beautiful. It's so important for us. I mean, Feden was just, when we came here, we said, I've never seen ኣዴታት ከምዚ ተኣኺብና, like, it's only in መርዓ, you know? We only see you guys in ጓይላ. So let's Let's change the relationship dynamics that we have with each other, and let's do something really powerful May 24th. If we do it, you know, if we get organized, we can show the whole world what is possible starting this year. So that's what I want to say. እቲ ዕላማና ሓድነት ናይ ከተማ ኣዴታት ምስዚ ዘሎ ህልው ኩነታት ናይ ኤርትራ ደወል ቃልሲ ንሓድነት፣ ንሓድነት ህዝብና። እዚ እቲ ዕላማና እዩ። ሽምና፣ ሽም ካብዚ ክወፅእ ኣይክእልን እዩ። ኤርትራውያን ደቂ ኣንስትዮ ኣብ ሲያትልን ከባቢኣን ንሓድነትን ፍትሕን። ምኽንያቱ እቲ ዘጓንፈና ዘሎ ቃልሲ እዩ። ነዛ ቃልሲ ኢና ሽምና ኸዓ። ካሊእ ሽም ክህልወና ኣይክእልን እዩ። እዚ ደጋፊ ነዚ ህልው ኩነታትን ነዚ ቃልስን ናይ ካልእ ማሕበር ዝተኣታቶ ኣይኮነ፣ ናይ ሓደ ሽም ዝተኣታቶ ኣይኮነ። ነዚ ህልው ኩነታት ክንገጥም ንኽእል ደቂ ኣንስትዮ ግን እዚ እዩ ሽምና ማለት እዩ። ዕላማና ነታ ኣደ ካብ በኹሪ ውላዳ ክሳብ ሕሳስ ልደ ዝኸፈለት ወላድ እንኮላ መኻን ዝኾነት ነዚኣ ከነጸናንዕ ኣጆኺ ክንብላ ኣለና ኣብ ጎንኺ በይንኺ ኣይኮንክን ክንብል እዚ መሰልና እዩ፣ መሰል ደቂ ኣንስትዮ። ህዝቢ ሲያትል ናይ ብሓቂ ድናኣድ ህዝቢ እዩ። ዋላ እኳ ምስ ሽሓት ክንብል ኢና ኣብ ወራር ንፈልጥ እንዲና ብሓንሳብ 1 ሚልዮን ንፈረቓን ኣውፂእና ህዝብና ከይውረር ኢልና። ሕጂ ኸዓ ህዝብና ክሽየጥ እንተ ደኣ ኮይኑ ወይ መሬትና ክሽየጥ እንተ ደኣ ኮይኑ ነዚ ንገጥምን ከም ቀደምና ንተዓጠቕ እየ ዝብል ኣነ። ብፍላይ እኮ ደኣ ንዓኽን ነዘን ንኣሽቱ ንዓኽን እያ ትሃገር። ንስኽን ክትመርሕኦ፣ ንስኽን ክትቅልስኦ። እዚ ካብ ውሽጢ ልብና ዝወፅእ እዩ ዘን ኣሕዋት። ስለዚ በዚ መሰረት ነታ ዕላማና ግን ንህልው ኩነታት ነድሕን ንህዝብና፣ ነድሕን ነዴታትና፣ ነድሕን ነሕዋትና፣ ነድሕን ንደቅና። እዚኣ እያ እታ ዕላማና። ካልእ ዕላማ የብልና። ፍቕርን ሓድነትን ግን ኣብ ውሽጢ መጀመርታ ሲያትልን ከባቢያ። ንሕና እንተዘይተጠርኒፍና ምንም ክንገብር ኣይንኽእልን። ይኣክል ምፍልላይ፣ ይኣክል ምፍልላይ፣ ይኣክል ውድበይ ውድብ፣ ይኣክል ቤተ ክርስቲያነይ ቤተ ክርስቲያንካ፣ ይኣክል ኮሚኒተይ ኮሚኒቲኻ ኣይጠቐመና። ንበገስ ኩልናና ተዓጢቕና። ኣዴታት ኢና፣ ወሊድና ኢና። እተን ደቅና ኣብ ፈቖዶ ሰሃራ፣ ኣብ ፈቖዶ ማእሰርቲ፣ ኣብ ፈቖዶ ባሕሪ ዝጠፍኣ ዘለዋ ናይ መን ደቂ እየን? ደቅና፣ ኣሕዋትና፣ ኣዴታትና፣ ኣቦታትና። ስለዚ ንሕና ሕጂ እውን እንተኾነ ኩላህና ሓደ ሓሳብ ይሃልወና። እቲ ዝሓለፈ ይኣኽለና። እንታይ ኢና ክትመፀና? ካብዚኣ ንላዕሊስ እንታይ? ኣበይ ኣለና ብዘየገድስ፣ መን ኢና ብዘየገድስ፣ ካበይ ኢና ብዘየገድስ፣ ከም ኤርትራውያን ደቂ ኣንስትዮ እዚ ኣብ ዓድና ወሪዱ ዘሎ መከራ ተሰከምቲ ንሕና ኢና። ቅድሚ ኩሉ እቲ ርህራሄ ኣሎ ውሽጢ ከብድና። እቲ ርህራሄ ንገዛ ርእሱ ሲ ከብክየና ከቀንዝወና ንርኢ። ስለዚ እንታይ ኩላትና ዘዘላትና ርእይቶ እንድሕር ኣፍሲስና ኣብዛ ገዛ በዛ መንገዲ እዚኣ እንድሕር ከይድና በዚኣ ክንረኽበና ትኽእል እያ። በዛ መንገዲ እዚኣ ተኸይድና ከዓ ፅቡቅ ክንከይድ ኣይንኽእልን ኢና ክንብል። ስለዚ ፕሊዝ ብፆት ኩላትና ብሓደ ኢድ ኮይና እዚ ወሪዱ ዘሎ ነፍሲ ወከፍ ገዛ ኣብ ነፍሲ ወከፍ ስድራ ቤት ቃንዛ ኣሎ። እሞ እዚ ቃንዛ እዚ ደበስቱ ከዓ ንሕና ኢና እሞ ፕሊዝ ኩላትና በቢ ዘለና ርእይቶ ነፍሲ። ንዓና ኣኺሉ ተሪፍና እንድዩ እተን ኣዴታት ተቓሊስና ተሰዲድና ንሕና መዋእልና እዚ ኩሉ ነገር ጌርናዮ ኢና ሓሊፍናዮ። ናብዘን ደቅና ከይሓልፍ ግን ብዙሕ ግዜ ፅዒርና ዋላ ብዙሕ ግዜ ከዓ ፈቲና ማለት እዩ ብዓቕምና። ግን ዝኣክል ስለ ዘይገበርና እሳተን ኣይኮነን ካብኣቶም ዝንእሱ ከማን ኣብ ስደትን ኣብ ከርተትን ሓሊፎሞ ማለት እዩ። መጀመርያ እዘን ኩለን መንእሰያት ሕጂ ዝርእየን ዘለኹ ኣብ ኣሜሪካ ተወሊደን ዝዓበያ ብናሕና ሂስትሪ እየን ዓደን ዝፈልጦ እምበር ዓባየን ኣይረኣያ፣ ሓወቦን ኣይረኣያ፣ ኣሞኦን ኣይረኣያ። ተኺልና ንሕና ዘምፃናሎም ንዙረት ኢልና እየን ተፋሊጠኖም። እንተዘይኮነ ግን ዝዓበየ ፋሚሊ ኣብ ዓዲ እዩ ዝነብር። ንዓታቶም ዕድል ኣይረኸባን ክፈልጣ፣ ክሰናበትኦም ወይ ናብ መርዕኦም ክውዕላ ዕድል ኣይረኸባን። እሞ ቴንክ ዩ ነዚ ንስኻትክን ከዓ መፂኽን እሞ እቲ ታሪክ ናይ ስድራኽን ከተመሓይሻ ኣይኮን ብዝዓበየ እስኻትክን ተስፋ። ኣነ ኩሉ ግዜ እቶም መንእሰያት ክመፁ ኣለዉ፣ መንእሰያት ክሕወስዎ ኣለዉ እየ ዝብል። ምክንያቱ ንሕና ኩሉ ግዜ ሓደ ዓይነት ኣይድያ እታ ቃልሲ ኢና ንፈልጥ እምበር ከመይ ጌርካ ተመሓድር፣ ከመይ ጌርካ ኣኼባ ተካይድ ዋላ we have no idea። እዚ ሓቂ እዩ። ምክንያቱ ከምኡ ኦርጋናይዝ ጌርና እንተ ንፈልጥ ነርና እዚ ኩሉ ነገራት ኣይምመፀናን ነይሩ። ሕጂ ግን ኣነ ነዚአን ኩለን መንእሰያት ተማሂርክን ኢኽን ኣብዚ ትምህርትኽን ግን ናብ ኮሚኒቲኽን ኣሜን። I know እቲ ኩሉ ነገር ከቢድ እዩ ኣብዚ ዓዲ፣ ግን ዋላ ኣብ መዓልቲ ዋላ ኣብ ክልተ ሰሙን 4 ሰዓት 5 ሰዓት እንተ ደኣ ንኮሚኒቲኽን ነዚ ከምዚ ምንቅስቃሳት እንተ ደኣ ተሳቲፍክን ዘይንመሓየሸሉ መንገዲ የለን። ደቂ ኣንስትዮ ሲ ናይ ብሓቂ ኣብ ውግእ ይኹን ብሓሳብ ይኹን ክረዲት ዳኣልና ዘይረኸብና እምበር ኩሉ ነገር ጌርናዮ ኢና። ወዲ ተባዕታይ ብዘይ በኣና እዚኣ ትሓይሽ ከይበልናዮ ዝዕወተላ ነገር የላን። ተዓዊቶም ከዓ ኣይፈልጡን። ግን ንሕና ኢድና ምስ ንስሕብ ዘለና ኣፍና ሒዝና ስቕ ምስ በልና ግን ኩሉ ግዜ እንታይ ይኸውን ኣሎ? ንሕና እንዳወደቕና ንኸይድ ኣለና። እቲ ናሕና ጀነሬሽን እንዳጠፍአ ናብ ደቅና ከማን ንድሕረት እንዳኸዱ ይኸዱ ኣለዉ። ደቂ ሱዳን ረኣየን። ካብ ሱዳን ንሕና ኩላህና ሱዳን ዝነበርክን ትዝክረን ተሸፊነን ዝኸዳ ዝነበራ ኣንስቲ ግን ንሃገረን ጠጠው ኢለን ሕጂ ግን ሃገረን ሪፕሌስ ገይረን ባዕላተን መብዝሕትአን ዓለም ዘዛርባ እየን። ዓለም ዘዛርብ ዝነበርና ግን ኤርትራውያን ኢና። ምክንያቱ ጎኒ ጎኒ ኣሕዋትና ውግእ ስለ ዝኸድና፣ ሕክምና ትኽእል ሕክምና ትገብር፣ ትምህርቲ ትኽእል ትምህርቲ ትገብር። ሜዳ ዝነበርክን ኩልኩም ትፈልጦ ከመይ ዓይነት ሽግር ሓሊፍና ከም ንኸና። መጀመርያ ንሃገርና ንዋጋእ ነርና። ካብ ሃገርና ወፂና ከዓ ኣብ ስደትን ገለን ምስ በፃሕና ከዓ ደቅና ኣቐዲምና ደቅና ንዓና ስቴፒንግ ስቶን ገይሮም ድኾን ላዕሊ ይበፅሑ። ንዓና ረጊፆም እሶም ይመሃሩ፣ እሶም ከዓ ልዕሊ ክበፅሑ ምእንታይ ሃውስኪፒንግ ሰሪሕና ዲና ዋላ ካልእ ሰሪሕና ንደቅና ኦፖርቹኒቲ ሂብና ማለት እዩ። ትድከኣለና ጌርና። ሕጂ ግን ተስፋ እዝ ናይ ደቅና ካባና ንላዕሊ ደቅና ደቅናስ እዚ ካልእ ነገር ክትገብራ ትኽእላ ኢኽን። ብፍላይ ደቂ ኣንስትዮ ኤርትራውያን I know you can do this። ሕጂ ግን ኣነ ኩልኽን ስቕ ኣይትበላ ፕሊዝ። ዋላ ማለት ድኾነት ንእሽተይ ዋላ ሓንቲ ወርዲ ትኹን ትሕግዝ እያ፣ ሞራል ትህበና እያ፣ ኣይድያ ትህበና እያ። ከምዚ ጌርና ንጀምር፣ ከምዚ ክንገብር፣ ኣነ ከምዚኣ ሓሳብ ኣለሃኒ እንተኢልና ኩላህና ኣብ ፅሑፍ ኣርቢና ክንጅምሮ ንኽእል። ንምንታይ ዘይተተግበረ ኢልና ከዓ ክንሓትት ንኽእል። ምክንያቱ ባዕልና ብህዝቢ ኤርትራውያን ኣንስቲ ኤርትራውያን እዩ ዝምስረት ዘሎ እዛ ኣኼባ። ስለዚ እቲ ንደልዮ ዕላማ ክነበርክቶ እንተኮይንና ኩላህና ሓሳብና ክንገልፅ ኣለና። ስቕ ቁም ነገር የብላን። ስቕ መቃብር እያ ትእቱ። ሕጂ እዛ ግዜ እዚኣ ሲ ህዝብናን ሃገርናን ከመይ ጌርና ነድሕን? ኣብዚኣ ናይ ህዝብን ናይ ሃገርን ድሕነት ህፁፅ መፀዋዕታ እያ ትመፀና ዘላ ኮይና እያ ትስምዓኒ ንዓይ። ነዚ ሃገር እዚኣ ከም ሃገር ጠጠው ከነብላ እንድሕር ኮይንና ብፍላይ ደቂ ኣንስትዮ ዓብዪ ግደ ኣለወን ኣብ ቃልሲ። ክንትስእ ኣለና፣ ክንበራበር ኣለና። ኣብ ኩሉ ሸነኻት ናይ ኣውሮፓ ድዩ ኣሜሪካ ዘለና ብሙሉእና ደቂስካ ዝሕደረሉ ግዜ ኣይኮነን። ክቡር መስዋእቲ ከፊልና ኣለና እዚ ሃገር። ህዝብና ከብዩ ኣሎ። ሓንካስ ምንኩስ ስደት ይኸይድ ኣሎ። ዓዲ ትበርስ ኣላ። ጥራያ ትተርፍ ኣላ። ስለዚ ነዚ ህዝቢ እዚ ከመይ ጌርና ንዓዲ ክንመልሶ ንኽእል? ንሕና ኢና ዓቢ ሞራል ክንህቦ ንኽእል። ብቓልስና ዲና ኣብ ደገ ኮይንና ገለገለ ሰባት እንታይ ትገብሩ እዚ ዓዲ ከይድካ ደኣ ዘይትቃለሱ ይብሉ። እሱ እኹል ኣይኮነን። ሓደ መንግስቲ እንድሕር ወይ ሓደ ዓሳ ካብ ባሕሪ እንድሕር ወፂኡ ህይወት የብሉን። ህዝቢ ከዓ ጠጠው እንድሕር ኢሉ ኣብ ውሽጥን ኣብ ደገን ዋላ ሓንቲ ክተርፎ ብረት ከማን ኣይድልየናን። ብምሉኡ ኣብ ውሽጢ ዘሎ ከዓ ደወሉ ይድውል ኣሎ። ሃየ ተሓባበሩና ይብል ኣሎ። ኤርትራዊት ኣደ ከማን ኣይትብልን እያ፣ ካብኣ ኣይንበልፅን ኢና እዞም ኣብ ደገ ዘለና። ንብዓት ናታ፣ ብኽያት ናታ፣ ሓዘን ናታ ሓዘንና እዩ፣ ይስምዓና እዩ። ምክንያቱ ስለ ዝወለድና። ኣነ ኣብታ ቦታ እቲኣ ነይረ እንተዝኸውን ሲ ወደይ እዩ ንዓይ ቅንጭል ኢሉ ዝረኣየኒ። እንታይ ምገበርኩ እየ ዝብል። ልክዕ ከምታ ትሓዝንን ትበክን ዘላ ኣደ፣ ንሕና ከዓኒ ደባሲት ናይ ኣደ፣ ሓንሳሲት ንብዓታ ናይ ኣደ ኤርትራዊት ክንከውን ኣለና እየ ዝብል ዘለኹ። እዚ ሕልና ክንገብር ኣለና። ዘደቅስ ግዜ ኣይኮነን። በጃኻትክን እዚ ኣማዕድዩ ዝርኢ ዘሎ ሰብ ከዓኒ ሕማቕ እዩ። ኣትሊስት ከማን ኣብቲ ምድጋፍ ከማን ይሓይሽ መን ምዃኑ ክትፈልጦ ትኽእል። እዚ እውን ዓቢ ገበን እዩ። ብሕልና ወላ ብመንገዲ መንፈስ ክንርኢ ከለና ከማን ሓቂ ንክንዛረብ እግዚኣብሔር ንዓና ዝኣዘዘና ሓቂ ክንዛረብ፣ ኣብ ሓቅና ጠጠው ክንብል፣ ከምቲ ሙሴ ንህዝቢ እስራኤል ኪድ ርድኣዮም ህዝብኻ ኣድሕን ዝበሎ፣ ንሕና ከዓ ህዝብና ነድሕን። እግዚኣብሔር እኮ ፀግዒ ውፅዓት እዩ። እቲ ክቡር መስዋእቲ ኣሕዋትና መቃብር ዘይረኸቡ ኣብ ጎልጎል ተሰጢሖም ዝገደፍናዮም ንሱ እሾኽ ክወግኦም እዩ። ፀላኢ እውን ኣይክኣትዋን እዩ። እቲ ስቕ ኢሉ ፀቂጡ ዘሎ ግን ከመይ ኢሉ ንዕኡ ሕልንአን ይገብረና? እዚ ድምፂ ራድዮ ኤረና እዩ። ቅድሚ 27 ዓመት እኮ እዩ ኣብ ገገዝኡ በፂሕዎ ነይሩ። ሓሶት ኣይኮነን፣ ሓቂ እዩ። እንታይ ደኣ ንኻይሰምዕ ሰብ እዝኑ እንድሕሪ ዓፅዩ ክሰምዕ ኣይክእልን። ሕጂ ኸዓ ርሑቕ ኣይከንን። ሓደራኽን ኩላህና ነዛ ሃገር ነዛ ህዝቢ ንብል እንተኾይንና፣ ንደቅና ንብል እንተኾይንና ሓንቲ ቃል ሒዝና ክንወፅእ ኣለና። ኩሉ ወገነይ ወገንካ፣ ናተይ ናትካ፣ ወዲ ዓደይ ሓወይ ብኻልእና ደኣ ንጎንዓሉ እምበር፣ ወዲ ዓደይ ብጎነይ ብሓወይ ዝበሃል መንገዲ የለን። ሃገር ሃገር እያ፣ ህዝቢ ህዝቢ እዩ። ብሃገርና ጥራይ ንዛረብ። ተቐቢለን። ፕሮግራም ጽቡቕ ፕሮግራም እዩ ዘሎ፣ እቲ ምልዓል ጽቡቕ እዩ ዘሎ፣ እቲ ተበግሶ ኩሉ ግዜ ብሓደ እዩ ዝጅመር፣ ካብኡ ናብ 10 ኸይድ፣ ካብኡ ናብ 100 ኸይድ፣ ዋላ ናይ ሎሚ ክንድዚ ተኾንና ቁጽርና ኣብ ዝመጽእ እውን ኩሉ ሰብ ሓሚሙ ስለ ዘሎ ብሰዓት እዚ፣ ስለምንታይ ሲ እቲ ኩነታት እዩ ከምኡ ገይርዎ። ሕጂ ኣብ ሲያትል ጥራይ ደይኮንና ክንውሰን ዘለና እውን ውስናት ሰባት ወኪልና እውን ናብ ካልእ ቦታታት ክንልእኽ ባጀት ፕሮግራም ተገበርና እውን ጽቡቕ እዩ። ተፈላሊና ዘምጻናዮ ነገር የለን። ኮሚኒቲ ፈላልዮምና፣ ብደቂ ኣንስትዮ ፈላልዮምና፣ ብቸርች ኣትዮምና፣ መሳርሒ ናይቲ ስልጣን ናይቲ ዘሎ ስርዓት ኣብ ኤርትራ ኮይና ፋሕ ብትን ኣቲና እዩ። እሱ እዩ ከዓ እቲ ድሌቱ። ስለዚ ንሕና ከም ህዝቢ ሲ ነዚስ ክንነቕሓሉ ኣለና። ክሳብ ክንደይ ኢና ክንዕሾ? ክሳብ ክንደይ ኢና ንሕና በስልጣን እዚ ተዓሽና ተበታቲና መሳርሒ ኮይና ህዝብናን ሃገርናን ክበርስ? ዓዲ ብዘይ መንእሰይ ወላ ሓንቲ ነገር ኣይትኸውን እያ። ግደፎ እቲ ድራር ዓሳ ዝኾነ፣ ግደፎ እቲ ብራሻይዳ ዝጠፍአ፣ ኣብ ሰሃራ ዝሞተ፣ እዚ እሞ ንግደፎ። ሕጂ ከዓ ትማሊ ትማሊስ ሰላም ኮይኑ ተባሂሉስ መንእሰያት ከም ጉሕጂ ንኤርትራ 300፣ 400፣ 500 መንእሰያት ተሰዲዶም ስቕ ኢሉ ከዓ ተራእዩ። ስለዚ ነዚ ሲ ከምቲ ትብልኦ ዘለኽን ከመይ ጌርና ነዚስ ጠጠው ነብሎ? ከመይ ጌርና ንሕግዞም? እንታይ ንግበር? ከም ደቂ ኣንስትዮ ከዓ ደቂ ኣንስትዮ ንሕና እውን ወላዳት ኢና። ደቅና ዕድለኛታት ኮይኖም ኣብዚ መፂኦም ተማሂሮም ኣብዚ ብፃሕ በፂሖም ንሕና እውን ኣይንቐስን ኢና ስለ ዝተወለድና ማለት እምበር ፅቡቅ ኣለና ንሕና። ግን ህዝብናን ሃገርናን ዝተቃለስናሉ ካብ ንእስነትና ከርተትን ውግእን መከራን እምበር ካልእ ዘይረኣና ኢና ንሕና ከማን። ስለዚስ ዋላ ደኣ ፅቡቅ ንሃሉ እምበር ህዝብና እንድሕር ዓድናን ህዝብና እንድሕር ፅቡቅ ዘየለ ንሕና ከማን ፅቡቅ የለና። ፅቡቅ ዘየሎ ፅቡቅ ክንብል ኣይንኽእልን ኢና። ፍቅርናን ሰላምናን ይደልድል። ኣሜን። እቲ ምፍላይ ይኣኽለና። ሓደ ኮይንና ተጠርኒፍና እንተ ደኣ ነዚ ክንምክቶ ክኢልና ከዓ ክንዕወተሉ ዘይንኽእል መገዲ የለን። ትምህርቲ የድልየና ኣሎ። ለውጢ ክንገብር እንተ ደኣ ኮይና ስኒ፣ ኦኬ፣ ለውጢ መፀ። ድሕሪኡ እንታይ ክንገብር ኢና? ኣብ መጻኢ ለውጢ ምስ ተገብረ ስኒ እንታይ ኢና ክንገብር? ለውጢ ንክመፅእ የድልየና ኣሎ። እቲ ለውጢ ምስ መፀ እንታይ ክንገብር ኢና? ንሱ ከዓ ሕጂ ክንማየጠሉ ክንጅምር ኣለና። ተኣኪብና እንተዘይጀሚርናዮ ስኒ ክኾን ኣይኽእልን እዩ። ሕጂ ናይ ቀጻሊ ኣኼባ ክንገብር ኣለና። ኮፍ ኢልና እህም ክንብል ኣለና እየ ዝብል። ሰብኣይ እዚ ከም ዘይጠቕመና፣ ንነፍስና ንደቅና ከም ዘይጠቕመና ንፈልጥ ነርና። ተቓሊስና፣ ነዊሕ ዓመት ተቓሊስና ኢና። ከምቲ ንግስቲ ዝበለቶ፣ ንሕና ዘይከድናዮ፣ ንሕና ሰለማዊ ሰልፊ ዘይወፃእናዮ የለን። ካብ ቀደም ኣትሒዝና ተቓሊስና ኢና፣ ግን ኣይኮነልናን። ግን ሓንቲ ተሐጉስ ግን ከምዚ ጌርና ሰብ ደቂ ተኣኪበን ተቓለስናዮ ነገር የለን። ውሱናት ሰባት፣ ውሱናት ሰባት ኢና ኮለል ንብል ነርና። ደቅና ጠፍኡ ኣለዉ፣ ዓድና ጠፍእ ኣሎ፣ ዓድና ይረአና፣ ስድራና ይረአና፣ ቤተሰብና ይረአና እንዳበልና ኮለል ዝብል ነበርና። ውሱናት ሰባት ኢና። ግን ነዚ ዘርኣየና ግን ናይ ብሓቂ ቅዱስ እየ። ነዚ ቃልሲ እዚ ከዓ ክንቅፅሎ ኢና፣ ክንቅፅሎ ኢና፣ ክሳብ ካብ መጨረሻ ክነብፅሓ ኢና። ካብ ነዊሕ ተቓሊስና ኢላ ዝሓፍትና፣ እወ ተቓሊስክን። ኣነ ግን ክብሎ ዝደሊ እምነት ከቢድ እዩ። ኣብ ህዝቢ ኤርትራ ነዚ ንብሎ ዘለና ሰብኣይ ከም ፈጣሪ ኣምሊኽዎ እዩ ህዝቢ ኤርትራ። ነዚ እምነት እዚ ንኽወፅእ ቀሊል ኣይኮነን። ብቕዓት ኣይነበረናን ምስቶም ነቒሕኩም ትቃለሱ ክንቃለስ ኣይነቓሕናን። ሕጂ ግን እንዳበለ ስለ ዝኸደ መፂና ኣለና። ተሓቋቒፍና ነዛ ዘላ ንቃለሰላ። ንኹሉ ከዓ ንሕበር። ኣነ ዝብላ ሕብረት ምልክት ዓወትና እዩ። ስምረት ምልክት ዓወትና እዩ። ኣሕዋት ንዝሰምሩ እንታይ ኢሎም? ጸላኢ ባረሩ። ኣሕዋት ፋሕ ምስ ዝብሉ ኸ ጸላኢ ዝፃወተሎም። እሱ ናህና፣ ንሕና ናይ እሱ ኢና ተባሂሉ። እዚ ስለ ዝኾነ ኣብ ሕኮና ኮይኑ ተፃዊቱልና። ነዚ ክንጅምሮ ከለና ወይ ተንጀመርኦ ዓቕልና ፀይቁና ኣብ ኢንተርነት ኮይኑ ምሕዳርና ምውዓልና ከም ዝተባሂሉ፣ ሕጂ ኸ ከም ዝተባሂሉ እዋ። እዚ ነገር እዚ እንታይ ኮፍ ኢልና ኣብ ገዛ እንታይ ኢና ንገብር ዘለና? ስቕ እንድሕልና ሰሰሚዕና ስቕ እንድሕልና ዘዘሕለፎ ንቕበሎ ኣለና ማለት እዩ። ኣትሊስት በቲ ዝከኣለና ዓቕሚ ክንቃወም ኣለና። ዋላ እኳ ነዚ ናይ ደለይቲ ፍትሒ ኣኼባታት ይካየድ ሲ፣ ንሕና ከም ኣዴታት ስቕ ኢና ንብል፣ ንጎስጉስ ሰብ እስኪ ንዘራረብ። በዚ ብኖርዝ ሳውዝ ዝተዛረብካዮ ከዓ፣ ዋ፣ እዚ ደኣ ኣሕሚሙና ዘሎ ጉዳይ እዩ ተባሂሉ መብዛሕትኡ ሰብ ተቐቢልዎ ማለት እዩ። እቲ ምሳና ዘየሎ ከዓ ፍርሒ ጥራሕ እዩ እምበር ኩሉ ገዝኡ ኮይኑ ይኣክል ይብል ኣሎ። ሕጂ እቲ መብዛሕትኡ ቀሲሉ ክመፅእ እዩ፣ በቶም ዝወሓድና ንጀምር። ፍርሒ ቀሊል ኣይኮነን። ናይ ብሓቂ ሓደ መንእሰይ ክገልጽ ከሎ ኣሰና ብቐዳማይስ ፍርሒ እፈርሕ ነይረ ኢሉ፣ ክሳብ ሎሚስ ከይወጻእኩ ኣቦይ ኣብ ማእሰርቲ ሞይቱስ ግን ፈሪሐ ስቕ ኢለ ኢሉ። ከምታ ዝፈራሕኩና ኣይፈልጥን እየ፣ ግን ተማሂርናዮ ኢና፣ እቲ ፍርሕስ ተማሂርናዮ ኢና፣ በቃ ርዒድና ኢና ዓቢና ዓይነት። ስለዚ ኩሉ ግዜ እቲ ፍርሒ እንድህሎ ከብድኻ ካብ እንታይ ትፈርሕ እውን ኣይትፈልጥን ኢኻ፣ ግን ይኣስረካ እዩ ማለት እዩ። ስለዚ እተን ኣብዚ ዘለዋ ምሳና ብዙሓት እውን ኣለዋ። ኣብቲ ትደልዮ ብግብሪ ምጻና ክንሕግዘክን ኢና። ብሓደ ሓደ ምኽንያት ይገልጻልካ ከምዚኣ ስለ ዝኾነ ኣብዛ ግዜ እዚኣ ክወፅእ ኣይክእልን እየ፣ ግን ገንዘብ ድዩ ጉልበት ድዩ ሕተታና ዝበላስ ብዙሓት ኣለዋ። ስለዚ ንሕና በይንና ኣይኮናን፣ ክንዳና ወይ ክንዲ ክልቴና ዝኾና ከዓ ኣለዋ ጎንና። በብግዚኡ ከዓኒ ነታ ናይ ፍርሒ ሰንሰለት እናበጠስኣ ክመጻ እየን እሞ ንሕና እዚ ጽቡቅ ዝኸይድ ዘሎ ይኣክል ንስቕታ፣ ይኣክል ንፍርሒ፣ ይኣክል ተጸቒጥካ ምኻድ፣ ይኣክል ናይ ህዝብና ቃንዛን ስቓይን ኢና ንብል ዘለና። ኣዴታትና ደቀን ነጊፈንስ ንርእሰን ተሰዲደን፣ ሕጂ ንርእሰን ተሰዲደን ኣብ ዘይፈልጥኦ ዓድታት ይወድቃ ኣለዋ። ኣብ ፈቐዶ መሬት ኢትዮጵያ ምስ ስድረአን፣ ምስ ደቀን፣ ምስ ደቂ ደቀን። እዚ ናይ ብሓቂ ዘሕዝን እዩ። ተቓሊስካ 30 ዓመት ናጽነት ኣምጺእካስ መሊስካ ገዛ ዓጺኻ ክትስደድሲ፣ እዚሲ ናይ ብሓቂ ነዚ ጠጠው ዘይበልና እሞ ንምንታይ ኢና ጠጠው ክንብል? ህዝቢ ኤርትራስ መሪርዎ፣ ጽቡቕ ዕድል ኣይተዓደለን። ዝሓለፈ 50 60 ዓመት ኣብ ቃልሲ ነርካስ ጽሩይካ ከዓ መሊስካ ከዓ ኣብ ጭቆናን ኣብ ዝገደደ ማእለያ ዘይብሉ መወዳእታ ዘይብሉ ሃገራዊ ባርነት ድዩ ወላ ሃገራዊ ኣገልግሎት፣ ገንዘቡ ተኣሲሩ፣ ብጉልበቱ ተኣሲሩ፣ ብሓንጎሉ ተኣሲሩ፣ ኩሉ ህዝቢ ኣብ ኤርትራ ዘሎ እሱር እዩ። ንሕና እኳ ኣብ ወፃኢ ኮይና ከም ድላይና ኣብ ዲሞክራሲያዊ ዓዲ ኣብ ናፅነት ዘለዎ ዓዲ ኮይና ንፈርሕን ተኣሲርና ዘለናስ ንሕና ካብኡ ንሱ ዘይገበረልና ንዕኡ ክንጥምት የብልናን። ንዓና ንጉዳም እንታይ እዮም ዝብሉ? እወ ምቅላስ ፅቡቅ እንድዩ፣ ግን ውሽጢ ክመፅእ ኣለዎ። ብደገ ጌርካ እንታይ ክትገብር? ብደገ ሓይሊ ኣለዎ። ህዝብና ሞራል ገይሩ እዩ ናይ ኣሰና ምስ ረአየ። ህዝብና ዝኣትዎ ዘሎ ናይ ሜድያታት ንዓና ምስ ረአየ ኣብ ወፃኢ እኳ ከምዚ እምበኣር ኣለና እዩ ኢሉሲ ሞራል ሓቦ ገይሩ እዩ። ካብ በዓል ጊንዳዕ ደው ኢሎም 1000 ቅርሺ ዶላር 1000 ንኣሰና ክብሉ ከለዉ እዚ እንታይ የርእየካ? ሞራል ሓቦ ኮይንዎም፣ ፅንዓት ኮይንዎም፣ ጎር ኮይንዎም፣ ኣጆኹም ዝብለና ሰብ እምበኣር ኣለና ኢና። ንሕና እባ ኣይሞትናን እዮም ይብሉ ዘለዉ። ስለዚ ንሕና ከዓ ኣጆኹም፣ ኣጆና፣ ምስቶም ናይ ደለይቲ ፍትሒ ዝንቀሳቐሱ ዘለዉ ንሶም ኣካሎም ኢና። እዚ ዝግበር ዘሎ ናይ በዓል እውን ኣካሎም ኢና፣ በዓል ናፅነት ኣካሎም ኢና። ንሕና ኣዴታት ስለ ዘስልጣ፣ ኣዴታት ተጠርኒፈን ቁም ነገር ስለ ዝገብራ፣ ንሕና ኣሕዋት ኢና፣ ኣዴታት ኢና፣ ኣንስቶም ኢና፣ ብሓደ ኣለና፣ ብሓደ ኢድ ንኢድ ተጣቢቕና ንጓዓዝ ሰባት ኢና። ግን ብሓደ ኮይንና ኣብዚኣ ደቂ ኣንስትዮ ተኣኪብና ክንዝቲ ይኣክል ብቓል ጥራሕ ዘይኮነ እውን ብግብሪ ብሓደ ኮይንና እንታይ ዘድሊ ክንብል ኢና ኣብዚ ጠጠው ኢልና ዘለና ወይ ኣብዚ ተኣኪብና ዘለና። እሞ ንስኻትክን መብዛሕትኽን ኣብዚ ገዛ ክርኢ ከለኹ ፍርቂ ዕድመኽን ናይ ንእስነት ዕድመኽን ኣብ ቃልሲ ዘሕለፍክን ኢኽን። ኣብ ሜዳ ድዩ፣ ኣንስቲ ተጋደልቲ ኮይንክን ድዩ፣ ኣብ ናይ ኣዴታት ተዓቖብክን ድዩ፣ መብዛሕትኹምሲ ወይ ኣብ ሜዳ ተወለድክን ድዩ? እዚ ኩሉ ቃልሲ ሓሊፉስ ሕጂ ስቕ ኢልካ ኣፍካን ኢድካን ኣጣሚርካ ባዕሉ ዝፍትሓልካ ክንጽበ የብልናን። ንሕና ተተሓሒዝና ንስራሕ፣ ኣብ ስራሕ ንራኸብ። ኩሉ ነገር ከኣ መጨረሻ ኣለዎ። ከምቲ ተጀመሮ እዚ መሪር ዝኾነ ጉዕዞ እውን ክውዳእ እዩ። ንሕና ግን ንስራሕ፣ ኣብ ጎንኩም ኣለና ንበል። ስለዚ እቲ ካብዚ ገዛ ክወጽእ ዝጸንሐ ወርቃዊ ሓሳባት፣ ገንዘብ ንሓግዞም ይበሃል ኣሎ። ገንዘብ ኣዋጺና ፋንድታት ክነዋጽእ ንኽእል ኢና፣ ዌብሳይታት ክንሰርሕ ንኽእል ኢና ይበሃል ኣሎ። ሰለማዊ ሰልፊ ንግበር፣ ድምጽና ነቃልሕ፣ ዝግበር ዘሎ ጌጋታት ኣይንቕበሎን ኢና ንበል ይበሃል ኣሎ። ኣብ ርእሱ ድማ ሳልሰይቲ ድማ ንመሃር ይበሃል ኣሎ። ንሕና ንንቃሕ፣ ንሕና ንጠርነፍ ይበሃል ኣሎ። ቃልስና ነዊሕ እዩ። ዋላ እውን ለውጢ ምስ መጸ እውን ንሕና ኣካል እቲ ሕብረተሰብ ኣብ ጎኑ ኮይንና፣ ንሕና ተጠርኒፍና፣ ተማሂርና፣ ነቒሕና ክነበርክት እንተዘይክኢልና ተሰዲድና ከም ዝጠፋእና እዩ። ስለዚ ኣጆኹም ንኺድ፣ ንበገስ ጥራሕ። እዚ ድምፂ ራድዮ ኤረና እዩ። ኣብ ዌብሳይት ደልየያ፣ ታሪክ ናይ ሱሳታት ናይ ፌደሬሽን ከመይ ገይሩ ከም ዝፈረሰ ባይቶ ኤርትራ ከመይ ነይሩ ክረኽባ ኣይከኣልኩን። በብወገንና ነድለያ ወይ ኣብ መፅሓፍ እንተተረኺቡ ወይ ብላይብረሪ እሞ ናብ እንግሊዝ ተተርጒሙ ነዞም ሕጂ ንኣሽቱ ቆልዑ ዘለዉ እዚ ሕጂ ዝግበር ዘሎ ሲስተም ልክዕ እቲ ናይ ሱሳታት ዝነበረ ሲስተም እዩ። ፌደሬሽን ከመይ ገይሩ ፈሪሱ እቲ ኣንድነት እንዳበለ ኤርትራ ንኤርትራ ብሉ ነይሮም እንዶ ብዙሓት ማሕበራት ነይረን እንደ ግን እንታይ እቲ ሲስተም ነይሩ? እቲ ሽዑ ዝነበሩ ባይቶ ከመይ ገይሮም እዮም ገላቢጦሞ? ሕጂ ከዓ ህግደፍ እንታይ እዮም ዝገብሩ ዘለዉ? ሓንቲ ነገር ይዝርግሕዋ። ድሓር ህዝቢ ዋዕዋዕ ክብሉ ምስ ረኣይዎ ከዓ ስሕብ እዮም ዘብልዋ። ሕጂ ኣብታ ፌደሬሽን ግዜ ከዓ ከመይ እያ ነይራ? ኢሳያስ ጥራይ እያ ነይራ። ኢሳያስ እኮ ሓንቲ ኣለዎ ምስኡ ዘጣቕዑ። እዛ ሓንቲ ኢድ በይና ኣይተጣቕዕን። ሕጂ ንሕና ክንገብሮ ዝግባኣና እቲ ታሪክ ኣምፂእና ንፅሓፎ ንዘርግሓዮ ኣብ ዌብሳይት ኣብ መብዛሕትኡ ኣነ ሕጂ ኢንተርነት እሞ ጥራይ እዚ ሕጂ ዘሎ መፀርፊ ቆይቋ ገለ እንተዘይኮይኑ ከምዚ እዩ ነይሩ ኢሉ ታሪክ ዝገልፅ ዋላ የለን። እወ እንግሊሽ ተተርጒሙ ነዞም ንኣሽቱ ክነላዕል ኣለና። ንኣሽቱ እኳ ኣልዒሎሞም ኣብዚ ግን ንኣሽቱ ክለዓሉ እንድሕር ኮይኖም ዋላ ዝነቕርቦ ፅሑፋት ብእንግሊሽ ይተርጎሙ። ብእንግሊሽ ተተርጒሙ ክዝርጋሕ ከሎ እተን ንኣሽቱ ክርድኦ። ሕጂ ህግደፍ ይቕድመና ስለ ዘሎ ንሕና ከመይ ጌርና ንቐድሞ? ይጓየ ኣሎ፣ ንሕና ከዓ ካብኡ ክንሓልፎ ኣለና። ክጎይ ከሎ ሲ ነቲ ፒያናቱ ካብኡ ዕፅፊ ክንከይድ ኣለና። ስለዚ እንታይ ኢና ክንገብር ዘለና? እዘን ዘይተጠርነፋ ዘለዋ ክንጥርንፈን ከመይ ጌርና በየን በየን ንጓየ ኣለና? ሓሶት ዘይኮነስ ብሓቂ ስለ ዝኾንና ንሕና ብሓቂ ኢና ንኸይድ ዘለና። እሶም ግን ብሓሶት የዳናግሩ ኣለዉ። ትማሊ ትማሊ ኣብዚ ኣኼቦም ኣብ ማሕበረኮም ብዙሕ ዝተዛረብዎ ዘረባ ኣሎ። ኣስማት እናጠቐሱ ከይተረፉ ተዛሪቦም እዮም። ግን ንሕና ብርግፅ እቶም ሓቀኛታት ሒዝና ዘለና እንታይ ኮይና ንፈርሕ? እቶም ሓቂ ሒዝና ዘለና ምሓልፎ ክንፈርሕ? ቅድሚ ሕጂ እንዳፈራሕና ከምዚ እንዳኾንና ንዓዲ ክንከይድ ስለ ንደሊ ስድራ ኣረግቶት ስለ ዘለውና ክበሃል ፀኒሑ። ኣለውና እንዲዮም ነይሮምና እንዲዮም። ግን ቀዳምነት ዝሃብናዮ ኣለና፣ ቀዳምነት ዘይሃብናዮ ኣለና። ሕጂ ግን ኩላህና ኣብ ገገዛና ክሓቁና እዩ። ኣብ ገገዛና ሓወይ ድዩ፣ ወዲ ሓወቦይ ድዩ፣ ጓል ሓትነይ ድያ፣ ሓፍተይ ድያ፣ ኣብ ባሕርን ኣብ መንገድን ዘይሓረሳ የብልናን ኣለዋና። ነዚአን ነዴታተን ንክንድብስ እምበር ሰን ዝኸይደን እንዴ? ተን ዝኸዳ ከይደን እየን። ነዴታተን ከመይ ጌርና ንድብሰን? ነዚ ዘሎ ጉያ ናይ ህግደፍ ከዓኒ ንሕና ዕፅፊ ጌርና ንጉየሞ ንቐድሞ ኢና። ተስፋ ኣዴታት፣ ኣዴታት እንድሕር ተሲና ዘይንቕይሮ ነገር የለን። ንሕና ኢና ንቕይር። እዚ ናህና ኣውያት ይስማዕ እዩ። እዚ ካብ መዓናጥና ኣውፂና ኣውፂና ንደርብዮ ዝፍርሒ እዚ ይኣኽለና። ኣነ ዶ ከመይ ገይሮም ኣውሪሶምና ከማን ኣይፈልጥን እየ። ቀደምሲ በናእሽትና ኢና፣ በናእሽትና ኢና ናብቲ ሶራ ተሓዊስና። እንታይ እዩ ሰዓት እዚ ንህዝቢ ኤርትራ ጸቒጥዎ ዘሎ? I don't know። ስለዚ እዛ ፍርሒ ትበሃል፣ ከምዛ ምሕረት ዝበለታ እዛ ፍርሒ ትበሃል ነውፃእ ከም ገዛ ኣለክን ኣብ ኣስመራ፣ እንድሕር ጽባሕ ኢትዮጵያ ኣትያ እኮ ኣይትረኽቦን እዩ። ንሕና እዛ ዓዲ እዚኣ እንተሰቲርናያ ጥራሕ ኢና እቲ ዘለና ንብረት ክንጥቀመሉ ንኽእል። ስለዚ ፍርሒ ኣውፅኦ፣ ኣውፅኦ ካብ ነብስና። ኣዴታት ቆራጻት እንዲና። ከምታ ነበረትና ቁርፂ ንቐጽል። እዚ በዓል ናጽነት ከም ዝበለቶ ጓይላ ኣይኮነን ዘድልየና። እዚ በዓል እዚ ናይ ብኽያት በዓል። ኩሉ ቦታና እንድሕር ዲና ሲ ወዲቕና ኮይና መተካእታ ኮይንና። ሓደ ሓደ ግዜ ከምዚ ከምዚ ክብሉ እንታይ ኢና ንገብር ዘለና? ናበይ ኢና ገጽና ኢና ንኸይድ ዘለና? እንድሕር መስዋእቲ እዩ ከማን፣ I don't care ክንደይ ቆልዑ ኣለዋኒ። ክኸይድ እየ። መድረኽ ተቐይሩ እዩ። እቲ ንህግደፍ ዝድግፍ ሕጂ ዝፈርሕ ዓዲ ምስ ከደ። ንሕና ግን ነጻ ኢና። ኣብኣ ምስ ከድና ንሕና ብዘይ ፍርሒ ዓደይ በጺሓ ክመጽእ እኽእል እየ ሕጂ። እቲ መድረኽ ቀይርዎ እዩ። ስለዚ ኣብኡ ዘሎ ደጋፋይ ናይቲ ስርዓት እየ ዝበለ ኣብኣ እዩ ክግረፍ። ሕጂ ግን ነጻ እዩ። እቲ መድረኽ ተቐይሩ እዩ። በንጻሩ እዩ ኮይኑ ዘሎ ኣሕዋት። ኣጆኹን ኣጆና። እምነት ኢላታ ነይራ ዝሓፍትና ኣቐዲማ፣ እምነት ሓያል ቀልጢፉ እውን ኣይወፅእን እዩ ካብ ውሽጢ። ነዚ ንምርዳእ ግን ናህና ልሳን ጥዑም ዝኾነ ልሳን ጌርና ነተን ብፆትና ክነረድእ ክንፍትን ኣለና። ብፀርፊ፣ ብዘለፋ፣ እዚኦም ህግደፍ እንድዮም። እዚኦም ስለምንታይ ናይ ህግደፍ ዘለፉ ዝፈጥርዎ ከማን ጉዳይ የብሎም። ከም ሓቂ ኣነ ሕጂ ብቐዳማይ ኣብ ቻነል ኣብ ዝፋን እቲ ቪድዮ ዝፍኖ ዝነበረ ዝከታተሉ ነይረና ከም ካልኦት ኣኼባ ዝገበሩ ከምዚ ምሽ ኣለኪ ኣንጻርነት ምስ ዘሎ ናይ ፍትሒ ዝደሊ ዘሎ ህዝቢ ኣንጻር ጥራሕ ናቱ እዮም ዝዛረቡ ዘለዉ እምበር እንታይ እዩ ኣብ ዓድና እንታይ ይግበር ኣሎ እንታይ ይስራሕ ኣሎ በፍጹም ዝፈልጥዎ ነገር። ስለዚ ነዚኦም ብኸመይ ጌርና ክንረድኦም ኣለና? ብጥዑም ልሳን። ያ ናይ ህግደፍ እንድዩ፣ ናይ ህግደፍ እንድዩ ዘይኮነ ንዓሞ ኣነ ብዝረኣኹዎ ከምዚ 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 እዩ። ንሕና ዝተቓለስናሉ ኸዓ ነዚ ይኮነ ንራህዋ ንሰላም ኢልና ኢና ተቓሊስና። ስለዚ ሲ ንዓዳ ኣይትጋገና ክንረዳ። ካልኣይ ነገር ሓፍትና በዚኣ ናይ ፌደሬሽን ገለ መለ ፌደሬሽን ኮንፌደሬሽን ዝበሃል ንጹር ዳርጋ ሰብ ኣይፈልጥን። እንታይ እዩ ትርጉሙ? እንታይ እዩ እቲ ለውጡ? ከመይ እዩ ነይሩ? ገለ ስለ ዘይፈልጥ፣ እዚ እውን ኣብቲ ዝግበር ኣኼባታት ቀጻሊ መብርሂታት እንዳተዋሃቡ እንድሕር ከይዱ፣ እዞም መንእሰያት ደቅና ዘለዉ እንዳፍለጥዎ ከዱ። እንታይ እዩ ፌደሬሽን? እንታይ እዩ ኮንፌደሬሽን? ኢሎም ሓታ። ስለዚ መታን ክበርሀሎም እንታይ ማለት ምዃኑ፣ ስለምንታይ ሕጂ ህዝቢ ኤርትራ ኡይ ዝብል ዘሎስ ስለምንታይ? ክበርሀሎም ምእንትስ ነዚ መግለጺታት እውን እንተሃብናዮም ዝሓሸ ኮይኑ ይስምዓኒ። መራሒና ካብቲ ዘለዎ ክወርድ እንተ ደኣ ኮይኑ ብብዝሒ ህዝብና ክርዳእ ኣለዎ። እቲ ዝበዝሐ ህዝቢ ተረዳዲኡ ኣብ ከምዚ ዘለና ኣብቲ ደረጃ ክበጽሕ ከሎ እዩ ከዓ እቲ መራሒና ክወርድ ዝኽእል ዘሎ። ግን እቲ ብዝሒ ሰብ ኣብቲ ደረጃ ክበጽሕ ኣለዎ። ኣብ ወጻኢ ዘሎ፣ ኣብ ዓዲ ዘሎ። ሕጂ ንሕና እሞ ኣብ ሲያትል እሞ ንጀምር። ከመይ ጌርና ኢና ኣብ ሲያትል ዘሎ ህዝብና፣ ኣብ ጎረቤትና ዘሎ፣ ዘመድና ዘሎ፣ ኣብቲ ንሕና ኣብ ዘለናዮ ጎረቤትና፣ ኣዝማድና፣ ኣብዚ ንሕና ደረጃ ክንበጽሕ ንኽእል፣ ክንምህር ዘለና፣ ክነረዳድእ ዘለና፣ ኣብ ዓድና ዘሎ ክንዛረብ ከለና ብቴሌፎን ኣዝማድና ኣብ ሲያትል ዘለዉ፣ ኣብ ካሊፎርኒያ ዘለዉ ከነረድእ፣ ንሱ ኢና ክንገብር ዘለና እምበር፣ ንሕና ኣብዚ ዘለና መጺና ዘለና ፈሪሕና ዘይኮነ ኣይፈራሕናን፣ መጺና ኢና ዘለና። ሕጂስ ከመይ ጌርና ኢና ክንረድእ? ነንሕድና ተራዲና ስለ ዘለና መጺና ዘለና። እንታይ ኢና ምግባር እዩ እቲ ዘሎ ነገር? ከመይ ጌርና ኢና ነስፍሖ? ተረዲእና ዘለናስ ከመይ ጌርና ኢና ነቲ ዘይተረድኦ ዘሎ ነረድእ? እንታይ ምግባር እዩ እቲ ነገር? ንሕና ክንስዕስዕ ደቅና እንዳበኸዩ፣ ንሕና ክንስዕስዕ ደቅና እንዳሞቱ፣ ኣብ ኩሉ እኮ እዩ ዝመውት ዘሎ እዚ ህፃን እዚ። ንሕና ክንሓልፈሎም ዝግብኣና እኮ እዮም እዞም ቆልዑ እዚኦም ኣብ ትሕቲ መሬት ዝኣትዉ ዘለዉ። ንሕና ክንበኽየሎም ዝግብኣና እኮ እዮም ንበይኖም ዝበኽዩ ዘለዉ። እዚ ከተማ እዚ ከዓኒ ደው ኢሉ እንተድዩ ምስ ስርዓት ኖ፣ እንታይ ኣላ? ፍርሒ ኣላቶ። እዛ ፍርሒ እዚኣ ንስኺ በርቲዕኺ ኣለኺ፣ ሓፍተይ ግን ጀጃዊት ኣላ። እንዳተባኣስና ዘይኮነስ እንዳተረዳዳእና። ሎሚ በትሪ ንሕድና ነላዕለሉ ግዜ የብሉን። እዚ ስርዓት ይቕድመና ስለ ዘሎ ከምዛ ትብላ ዘላ ሓፍትና፣ ከመይ ጌርና ህዝብና ጠርኒፍና ናብዚ ሓቂ ነምጻዮ፣ ናብዚ ስርዓት ነምጻዮ። እዚ ስርዓት እዚ ክሕዞ ኣለዎ። ብሕጊ ክተሓዝ ኣለዎ። ገዛ ገዛ ነኳሕኩሕ፣ ዋላ ዘይትፈልጣ ኣብ ታሽም ክንኳሕኩሓ። እንታይ ኢና ንገብር ዘለና? ድምፅና ንሃብ ኢና እኮ ንብል ዘለና። እዚ ህዝቢ እዚ እኮ ብልሁነቱ እዩ ተኻሲሱ። ህዝቢ ኤርትራ እኮ ለዋህ ስለ ዝኾነ እዩ ተቐፂዑ። ሕጂ ኸኣሲ ኣነስ እንታይ ክብል ደልየሲ፣ እዚ ፍርሒ፣ ፍርሒ፣ ፍርሒ ንብል ኣለና። ፍርሒ ከምዚ ዝበለቶ መኣዛ ኣይወፅእን እዩ ፍርሒ። ብፍላይ፣ ብፍላይ፣ ብፍላይ ብናይ ዓድና ፖለቲክስ ዝፀንሐ ኣይወፅእን እዩ። ከም ዘይወፅእ ከዓ ክነግረክን ኣነ፣ ኣነስ ጓል 13 ዓመት ከለኹ ተኣሲረ እየ። ጓል 13 ዓመት ከለኹ ተኣሲረ። እቲ እዚ ኩሉ እዚ ክመፅእ ዘሎ ንዓይ ሓድሽ ኣይኮነን። እዚ ኩሉ ዝወርድ ዘሎ ኣብ ህዝቢ ኤርትራ ንዓይ ሓድሽ ኣይኮነን። ምሳይ ተኣሲራ ዝነበረት ጓል ኣንስተይቲ ነይራ። ወዲ 40 መዓልቲ ኣብ ገዛኣ ገዲፋቶ ምሳይ ተኣሲራ። ኣብ ሲሚንቶ ንድቅስ ነይርና። መጀመርያ እየ ካብ ገዛይ ወፂኤ። ንመጀመርያ ግዜ ካብ ገዛይ ወፂኤ። ዝገበርኩዎ ከዓ ሓንቲ ነገር ኣይነበረንን። ኣብቲ ግዜ እቲ ሲ ፖለቲካ ዝበሃል ኣይፈልጥን እየ ነይረ። ግን ተኣሲረ። ካብ ሓደ ገዛ፣ ካብ ገዛይ ክወስዱኒ ከለዉ እቶም ተጋደልቲ ሲ ውፅእ ምስ በልኩ ካብቲ ካንሸሎስ፣ "ናበይ ትወስዱኒ ኣለኹም ደኣ?" ኢለዮም። ሻርባ ገይረ ነይረ ኣብዛ ርእሰይ፣ ኣብዛ ክሳደይ። "ናበይ ኢኹም ትወስዱኒ ዘለኹም?" ኢለ። "ንሕና ዶ፣ እወ፣ ኣብዚ እንዳ ኣቦይ ስዩም ዝበሃል ገዛ ኣብፂሕናካ ንምፃእኪ ኢና፣ ክንሓተኪ ጥራይ ኢና" ኢሎምኒ። ካብኡ ሲ እቲ ፍርሒ ምውፃእ ኣብዩኒ ነይሩ ንዓይ። ዋላ ድሕሪ 2-3 ዓመት ካብ ገዛይ ወፂኤ ባርካ ምስ በፃሕኩስ ውግእ ሕድሕድ ኮይኑ። ውግእ ሕድሕድ ምስ ኮነስ ኣብታ ገዛይ ክንድዚኣ ትኸውን ጭራም ከይረኽቡ፣ ብሽመይ ዘላታሲ ጭራም ከይረኽቡ ኢለሲ ነታ ገዛይ ኩላ ብትብት ኣቢለያ። ካብ ብእግረይ ዝወፅእ ዘለኹ። ስለዚስ ፍርሒ፣ ፈሪሐ። ሽመይ እንተረኺቦም ኣብኡሲ ክረኽቡኒ እዮም ከዓ ብድሕሪ ሕጂ። ክሕዙኒ እዮም ከዓ ሕጂ። ሒዞም ከዓ ከጥፍኡኒ እዮም። እዚ ጥራይ እዩ እምነት ነይሩኒ። ሕጂ ሲ ዝብል ዘሎ እዚ ፍርሒ ትብሎ ዘላስ ኣብ ከብድኻ እንድሕር ኣትዩ ኣይወፅእን እዩ፣ ግዜ ደሊ እዩ። ይውፃእ ኢልናስ ክንጉትኩተን የብልናን እተን ኣሕዋትና። ሓቀን እየን። ክፈርሓ ክእላ እየን። እቲ ፍርሒ ከምዚ ዝበለቶ ዝሓፍተይ ኣይወፅእን እዩ። ክወፅእሲ ግዜ ወስድ እዩ። ሕጂ ኣነ ፈሪሐ ኣይገደፍክዎን። ብድሕሪኡ ድሕሪ 2-3 ዓመት በቃ እቲ ፍርሒ ከይዱለይ፣ ከይዱለይ ብዚኦም ዝመፅእ ናፅነት ይብለን ነይረ፣ ኣብዚ ዓዲ ምስ መፃኹ ማለት እዩ። እንተኾነ ኣየምፅዋን እዮም ይብለን ነይረ። እንተምፂኦማ ከዓ ኣለዋ ኣብዚ ዝደግምዎ ሰባት። እንተምፂኦማ ከዓ እሾኽ ሒዛ እያ ትመፅእ እብለን ነይረ። እሾኽ ዘይኮነ ከዓ እሾኽ መርገም ሒዛትልና መፅያ፣ ሒዞምልና መፅዮም። እሾኽ መርገም በዚኣ እንተውፂእኽያ በዚኣ እያ ትኣቱ። ስለዚ እቲ ፍርሒ ናይዘን ኣሕዋትና ፍርሒ ኣለወን፣ ክንጉስጉሰን ኣይንኽእልን ኢና። ፕሊዝ፣ ፈሪሐን ፈሪሐን እንተበልና ሓቀን እየን ክፈርሓ። ዕድል ንሃበን፣ ግዜ ንሃበን ጥራይ። ንሕና ጥራይ ንደልድል። ውሑዳትን ድልዱላትን ጥሙራትን እንድሕር ኮይና ንሕና ክንዕወት ንኽእል ኢና። እንድሕር ኣለና ኣሕዋተይ።